ሓደ ወዲ ምስ ሓንቲ ጓል ፍቕሪ ምስ ዝሕዞ ብዙሕ ነገራት እዩ ዝቕይር። መንነቱ፣ ጠባዩ፣ ኣዘራርብኡ ብዙሕ ነገር ይቕይር እዩ። ሓቂ ንምዝራብ ድማ ገሌና ደቂ ኣንስትዮ ንሓዳር፣ ንፍቕሪ ክንከውን ዘይንኽእል ኣለና። ዝኾነ ዓይነት ፍቕራዊ ዝምድና እንተ ደኣ ምክብባር ዘይብሉ ብቐጻሊ ምግርጫው ዘሎ እዩ። ብፍላይ እቲ ሓደ ጥራይ ዝህብ ተኾይኑ፣ እቲ ሓደ ድማ ዝቕበል ጥራይ ተኾይኑ፣ ፍቕሪ ብኸምዚ ኣይሰርሕን እዩ። ልክዕ እዩ፣ ኩሉ ፍቕራዊ ርክብ ፈተናታት ኣለዎ። እዚ መብዛሕትኡ ግዜ ኣብ ሓዳር፣ ኣብ ቁም ነገር ምስ ኣተና ዘጋጥም እዩ። ብሓቂ ድማ ነዚ ኩሉ ሰጊርና ከም ንዕወት ዘየጠራጥር እዩ። ተዘይኮነ ግን እቲ ፍቕራዊ ዝምድና ጌና ኣብ ምጅማሩ እንከሎ ዘይሕጉሳት ንኸውን እንተኾይንና፣ ቀጻሊ ዘጉህየና ዘሕርቐና እንተኾይኑ፣ ዘይውዳእ ምግርጫው እንተዘጋጥም ኮይኑ፣ እዚ ፍቕራዊ ዝምድና ኢልና ከማን ክንጽውዖ ኣይንኽእልን ኢና። እቶም ብደገ ዝዕዘቡ ሰባት ክመስሎም ይኽእል እዩ፣ እዞም ፍቑራት ደስ ክብሉኻ ክብሉ ከማን ይኽእሉ እዮም። እቲ ሓቂ ግን ንሱ ኣይኮነን። እዚ ህውከት ዝበዝሖ ፍቕራዊ ዝምድና ነብስና የእሚንና ንቀበሎ ደኣ እምበር ፍቕራዊ ርክብ ግን ኣይኮነን። ሓንቲ ጓል ኣንስተይቲ ፍቕራዊ ርክብ ምሳኻ ጀሚራ ተባኢሳትካ ትኸይድ እሞ እንደገና ናባኻ ገጻ ኣይትምለስን። ብኡ ጌራ ትጠፍእ። ከምዚ ዓይነት ነገር ከጋጥም ከሎ ኣወዳት ኣስተውዕሉ። እዛ ጓል እዚኣ ኣፍቂራትካ ኣይኮነትን ምሳኻ ነይራ። ካልእ ናታ ዝኾነ ጉዳይ ነይርዋ እዩ ምሳኻ ዝነበረት። እምበር ብሓደ ግዜ ዝበንን ዝጠፍእ ፍቕራዊ ስምዒት የለን። እዛ ሰብ እዚኣ ፍቕራዊ ህይወት ነይርኒ ኢላ ከማን ክትዛረብ ኣይትኽእልን እያ። እዚ ንምንታይ ኣምጺኤዮ? እተን ናይ ብሓቂ ሓቀኛ ፍቕሪ ዝደልያ፣ ቁም ነገር ዝሓስባ፣ ዝሓርይኦም ኣወዳት፣ እንታይ ዓይነት ኣወዳት ኢና ሎሚ ክንርኢ? ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ኣብ ገዛእ ርእሱ ዘይኮነስ ኣብ ሓቂ ዝመስል ግን ሓሶት ዘረባታት ዝኣምን ወዲ። ዝኾነት ጓል ገንዘብ፣ ሃብቲ፣ መኪና፣ ገዛ እያ ትፈቱ ዝበሃል ዘረባ ኣሎ። እዚ ሓቂ እዩ፣ ንፈትዎ ኢና። ግን ንዕኡ ክንብል ፍቕራዊ ምትእስሳር ክንፈጥር ኣይንኽእልን ኢና። ሓንቲ ጓል ብተፈጥሮ ነቲ ወዲ ተዘይፈተወቶ፣ ዝሃለዎ ይሃልዎ፣ ዝኾነ ዓይነት ዝደለየቶ ይግበረላ፣ ንምንባር ደኣ ትነብር እምበር፣ እቲ ናይ ልባ ሓጎስ ከም ዘይትረኽቦ ትፈልጥ እያ። ስለዚ እዞም ንብረታት እዚኦም ናይ ብሓቂ እንተለካ ክትዛረበሉ ትኽእል ኢኻ። እታ ንዓኻ ዝፈተወትካ ጓል ነዚ እውን ኣይክትግደሰሉን እያ። ምኽንያቱ ንዓኻ እያ ትደሊ። ካብዚ ዝኸፍአ ኸኣ እዚ ንብረት እዚ ዘይብልካ እንተኾይኑ ኣለኒ ወይ ከም ዘለካ ብሓሶት ናብ ዝኾነት ጓል ኣይትቕረብ። ንዓኣ ንምርካብ ሓሶት ኣይትጠቀም። እዚ ትርጉም ዘይብሉ ንመጻኢ ንዓኻ እውን መንዓቒኻን መዋረዲኻን እዩ። ሓንቲ ጓል እንተፈትያትካ ብዙሕ ነገር ምግባር ኣየድልየካን እዩ። ከምዚታት ክትገብር፣ ክትሕሱ፣ ክተምስል እንተተዓዚባ ግን ነታ ትግብኣካ ምርጽቲ ጓል ክትከስራ ትኽእል ኢኻ። ምኽንያቱ ብዙሕ ሕቶታት ከልዕለላ ይኽእል እዩ። ከመይ ድዩ ገሚትኒ ክትብል ትኽእል እያ። ካልእ ድማ ሓሳዊ ምዃንካ ስለ ትፈልጥ እምነት ዝበሃል ካልኣይ ግዜ ክተሕድር ስለ ዘይትኽእል ክትሃድም እያ። ትኽክለኛ መንነትካ ሒዝካ ኺድ፣ ተዘይኮይኑ ክትከስራ ኢኻ። ካልኣይ፣ ንብዙሓት ኣዋልድ ዝሓትት ወዲ ብዓይኒ ፍቕሪ ክትጥምተካ ኣይትኽእልን እያ። ምስ ዝኾነት ጓል ዝዘውር ወዲ ንፍቕሪ ከም ዘይከውን ብውሽጣ ትኣምን እያ። ብዙሓት ኣዋልድ ዝብልኦ፣ እዚ ደኣ ንዓይ ሓቲትኒ ነይሩ እንድዩ፣ እዚ ደኣ ኣደናጊርኒ ነይሩ እንድዩ ዝበሃል ወዲ ብፍጹም ንፍቕሪ ትምነዮ ጓል የላን። ንዝኾነ ግዝያዊ ጥቕሚ ወይ ሱቕ ኢላ ከም ናቱ ኣተሓሳስባ ዘለዋ እንተኾይና ኦኬ። ወይ ድማ ብዘይፍላጥ ብዛዕባኻ ዋላ ሓንቲ ሓበሬታ ዘይብላ ተደናጊራ ክትከውን ትኽእል እያ። ምስ ግዜ ግን ክትፈልጠካ እያ፣ ሽዑ ድማ ክትርሕቀካ እያ። ስለዚ እዚ ፕሌየር ምዃን ኣየዋጸካን እዩ። ከምኡ ኢልካ ድማ ክትነብር ኣይትኽእልን ኢኻ። መዓዝ ፍቕሪ ከም ዝሕዘካ ኣይትፈልጥን ኢኻ። ሓደ መዓልቲ እታ ናይ ብሓቂ ተፍቅራ ጓል ክትገድፈካ ከላ ኣብ ሕማቕ ስትረስ ኢኻ ትኣቱ። እታ ትፈትዋን ትደልያን ጓል ናይ ብሓቂ ክትስእና ኢኻ። ህይወትካ ክትቅይረሉ ኣብ ትውስነሉ እዋን እታ ናይ ብሓቂ ናይ ህይወትካ መጻምዲ ከስእነካ እዩ። ሳልሳይ፣ ናይ ቆልዓ ዓይነት ባህሪ ዘለዎ እዩ። ዓቢ ኮይኑ ብዕድመ ብጣዕሚ ኣተሓሳስብኡ ዘይዓበየ፣ በቃ ሰብኣይ ኮይኑ ምስ ኣዲኡ ሓፍቱ ዝነብር ሰብ። ኣዘራርብኡ ተግባሩ ኩሉ ብዛዕባ ህይወት ደቂ ኣንስትዮ ዘለዎ ኣረኣእያ ከም ቆልዓ ዝኾነ። ከምዚኦም ዓይነት ኣወዳት ንሓንቲ ጓል ብፍጹም ዘፍርሕዋን ክትሃድም ዘገድድዋ ምኽንያት እዮም። ንሓንቲ ጓል ክትቀርባ ከለኻ ሰብኣይ ኮንካ ክትቀርባ ኣለካ። ከም ትመርሓ፣ ከም ትሕግዛ፣ ብኣእምሮ ከም ትበልጻ እምበር፣ ገንዘብካ ንሳ ባዕላ ኣብ ባንክ ክትእትወልካ ወይ ድማ ተቖጻጺራ በብቑሩብ ክትበካ ሞይትካ ኣለኻ ማለት እዩ። ስለዚ ብዝተኻእለካ መጠን ትሕቲኣ ኮይንካ ክትቀርብ የብልካን። እዚ ብብዙሓት ደቂ ኣንስትዮ ዝለዓል ዘረባ እዩ። ንሱ ቆልዓ እዩ፣ ብዛዕባ ዕድመ ኣይኮናን ዝዛረባ ዘለዋ። ኣተሓሳስብኡ ማቹር ስለ ዘይኮነ እዩ። ራብዓይ፣ ሓንቲ ጓል ፈጺማ ንፍቕራዊ ዝምድና ዘይትምነዮ ወዲ ታይፕ ናታ ዘይኮነ ሰብ እዩ። እዚ ከይትነግረካ ትኽእል እያ፣ ይኹን እምበር ንሓንቲ ጓል ካብ መጠን ንላዕሊ ዘገድሳ ነገር እዩ። ንሕና ደቂ ኣንስትዮ እቲ ንሓልሞ ወዲ ኣብ የእምሮና ንስእሎ ኢና። ስለዚ ዝኾነት ጓል ብሓደ ወዲ ክትሰሓብ ተኾይና ሓደ ዘይረኣይ ኬሚስትሪ ኣሎ። እዚ ታይፕ ናታ ዝኾነ ወዲ እዩ። ከምቲ ዝበልኩኹም ካብቲ ንምነዮ ብኣእምሮና ንስእሎ ነገራት ቀጥታ ኣብቲ ወዲ ኢና ንርኢ። ሽዑ ሓጎስ ይፈጥረልና እሞ ነቲ ወዲ ዝያዳ ክንቀርቦ፣ ብዛዕባኡ ክንፈልጥ ንደሊ። ስለዚ ከይትፈትወካ፣ ከይትደልየካ ትኽእል እያ፣ ክትግረም የብልካን። ሓምሻይ፣ ሓንቲ ጓል ፈጺማ ንፍቕራዊ ዝምድና ዘይትምነዮ ዝሕሱ ወዲ እዩ። ሓደ ሓደ ግዜ ብፍትወት ወይ ብስምዒት ተደሪኽካ ሓሶት ክትዛረብ ትኽእል ኢኻ። እዚ ሓደ ግዜ እንተኾይኑ ምናልባት ክትርደአልካ ትኽእል እያ። ተዘይኮነ ግን ተደጋጋሚ ዝጠቅም ዘይጠቅም ከተመኽኒልካ ትሕሱ እንተኾይንካ፣ ዋላ እውን ኣገዳሲ ዘይኮነ ሓሶት ኣበይ ኣለኻ ክትብለካ ከላ፣ ኣብ ስራሕ ከለኻ ኣብ ገዛ ኣለኹ ትብል ተኾይንካ፣ ምስ ኣዕሩኽትኻ ትዘናጋዕ ትህሉ፣ ንስኻ ግን ኣብ ስራሕ ኣለኹ ትብል ተኾይንካ፣ ዋላ ትርጉም ዘይብሉ ሓሶት ይኹን፣ ዋላ ንኽፍኣት ኣይኹን፣ ነዚ ብተደጋጋሚ ልምዲ ከም ዘለካ ተፈሊጣ፣ ፈጺማ ናብቲ ንነዊሕ ዝኸይድ ፍቕራዊ ርክብ ኣይትኣቱን እያ። እዚ መንነትካ ምዃኑ እያ ትኣምን። ደቂ ኣንስትዮ ዘይግደሳ ወይ ዘየስተውዕላ ይመስላ፣ ግን ትኽክል ዘይኮነ ነገር ምስ ትገብሩ፣ ክትሰርቁ ገለ ከለኹም ነብሰን እዩ ዝነግረን። እዚ ተፈጥሮ ዝሃበና እዩ። ስለዚ ኩሉ ግዜ ዝሕሱ ወዲ ኣሚና ንፍቕራዊ ርክብ ኣብ ህይወታ ኣይትእትዎን እያ። ከምዚ ዓይነት ልምዲ ተለካ ቀይሮ። መንነትካ ንሱ ይኮነን። እዚ ሓደ መዓልቲ ክሃስየካ እዩ። ነታ ትግብኣካ ብልቢ ተፍቅራ ጓል እውን ከኽስረካ እዩ።